በስመ አብ ወወልድ ወመንፈስ ቅዱስ አሐዱ አምላክ። ገድሊ አቡነ ገብረ መንፈስ ቅዱስ ሃገሮም ኣብ ኔሳ ዝተባህለ ዓዲ ናይ ሃገር ግብፂ እዩ። ኣቦኦም ስምዖን ኣዲኦም ድማ ኣቅሌሳ ይበሃሉ። እዞም ክልተ ናይ እግዚአብሔር ሰባት ብዘይ ውላድ ን30 ዓመታት ብፍቅርን ብስኒትን ተቐመጡ። ካብ ዕለታት ሓደ መዓልቲ ኣቅሌስያ ኣብ ቤተ እግዚአብሔር ኣትያ ኣብ ቅድሚ ስእሊ ቅድስቲ ስላሴ ወዲቓ ክትጽልን ክትልምንን ከላ ክብሩ ካብ ናይ ሰማይ ክብሪ ዝበልጽ ወዲ እንክተቐበሊ ዝብል ድምፂ ሰምዐት። በዚ ምኽንያት ከዓ ቅዱስ አቡነ ገብረ መንፈስ ቅዱስ ዕለት 29 መጋቢት ተጸኒሶም ዕለት 29 ታሕሳስ ተወልዱ። ዓይኒ ቋሕ ካብ ዝበለሉ ጊዜ ካብ ምርኣይ ከምዘይዓርፍ አቡነ ገብረ መንፈስ ቅዱስ ድማ ልክዕ ካብ ማሕፀን ኣዲኦም ካብ ዝወፁላ ጊዜ ኣፎም ከፊቶም ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ ዘአውፃእከኒ እምጽልመት ውስተ ብርሃን። እዚ ማለት ምስጋና ንኣብ